حنتي محازاب زخونه مدرخ انتي تقول نيرا بقدمايسي كوينات كفتر كله ويكعصقن كفتر كله من اسي كاب حد قبلي كاب حد طاويا كاب حد قشت እንዳውጻኻ نعا ጥይት ንእካ نعا ኮሮንሽን ንእካ نعا ቀለብ ንእካ نعا ተሳተፊ ዝባሃል ነይሩ ከምዚ ሰላም ክፍጠር ከሎ ልምዓት ክል خلግን نعا من اسي ከምዚ ዓድልኒ ኣተጠቀም ከምዚ ኣትምርትኒ ኣና ኣተምሃር ከምዚ ኣኒ ኣና ኣግበር ዝብል መንግስት የለን ትመን እሰይውን ብኡ አንጻር ንምንታይ ይሕዝ ይርባሕ ሰላም ክኸውን ከለሲ ንምንታይ ኣነ ዘይሳተፍ እቲ ዝውሰኑ ውሳነታት ኣብ ህይወቱ ቀዳማይ ጽልዋ ዝፈጥር ምትመን እሰይ ቅድሚት ዝኣቱ ማለት እዩ ኣብ ኩናት ይኹን ኣብ ካልእ ነገራት ሰላም ክል خلግን ታተረባሕነት ናፍቲ መን እሰይ ይትመጽን ስለዚህ እዚ ኣብ ምሕታቱን ጉድለት ዘላ መሲል ይስምዕ ናፍቲ መን እሰይ ማለት እዩ ስለዚ ዝውሰኑ ውሳነታት ኣየድልየን ንልካ ርእስኻ እንዳድነንካ ኣብ ዝውሰኑ ውሳነታት ግን እቲ መን እሰይ እዩ ቁጥር ሓደ ተጎዳእ ዝኸውን ማለት እዩ ስለዚህ ፖለቲካ ይምልከተንን እንጀራይ ከብስል ናብራይ ከዕቢ ገለመለ ዝበሃል ነገራት ጽባሕ ንዝመጽ ውሳነ ኣየድሕንን ጽባሕ ንዝመጽ ውሳነ ዘድሕን ሎሚ ኣብ ዝውሰኑ ውሳነ እቲ መን እሰይ ኣትዩ ክሳተፍ እንከለይ እቲ መን እሰይ ኣትዩ ናይ ባዕሉ ግደ ኣብቲ ውሳነ እውን ናይ መን እሰይ ድምጽ ክህሉ ከለይ ተዳለ ብዝተወሰኑ ውሳነታት ጥራሕ እንድሕር ተደሪኽ ዝጓዓዝ ተኾይኑ ግን ያው ቀዳማይ ተጸላዊ እቲ መን እሰይ እዩ ዝኸውን ማለት እዩ Tigra hafta miya